ዲያሪ። ጸሓፊት ሓበን የዕብዮ። ኣንባቢ ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃያት ሩዝ ኢንተርቴይንመንት እዩ። ከምቲ ልሙድ ንሎሚ ካብ ሓንቲ ሓፍትና ተጻሒፋ ዝመጸትኒ ዲያሪ ናባኹም ከብለ። ንምሉእ ምክትታል ናብ ምሉእ ትሕዝቶ ናይታ ዲያሪ ከሕልፈኩም። ሃይ ዲያሪ፣ ከመይ ቀኒኺ? ጠፊእክኒ ከይተስምዕኒ። ወረ የለን እያ፣ ካበይ ከምጸልኪ? ሎሚ ግን ሓንቲ ጥዕምቲ ወረ ዘይኮነትሲ ዕላል ሒዘልኪ መጺአ ኣለኹ። ትማሊ ኣጋ ምሸት እዩ ካብ ትምህርተይ ተፈዲሰ ንገዛይ እንዳተመለስኩ ከለኹ፣ ኣብ መጸበዪ ባስ ኮፍ ኢለ ኣብ ሞባይለይ ምስ ዝተፈላለያ መሓዙተይ ከመይ ደሓን ዶ ንበሃል። ሰብ ጥዑም፣ ሳላ ኢንተርነት ኣይጽምወካን እዩ። ኣብ መንጎ ክሳደይ ካብ ሞባይለይ ኣቕንዕ ተበልኩዋ፣ ብፊተይ ሓንቲ ርእሳ መንዲል ዝተኸደነት ናበይ ገጻ ክትመጽእ ረኣኹዋ። ኣብ ኢደይ ዝነበረት ሞባይለይ ናብ ቦርሳይ ኣእተኹዋ። ኣረጋግጻ ናይታ ጓል ኣዝዩ ዝሑል እዩ። ገጻ ምሉእ ስለ ዘይረአ መን ምዃና ወይ እንታይ ትመስል ፈልየ ከለልያ ኣጸጋሚ ኮይኑኒ። ኣብ ርእሳ ጌራቶ ዝነበረት መንዲል መብዛሕትኡ ግዜ ሓበሻ ንገብሮ ስለ ዝኾነ ናተይ ዜጋ ምዃና ርዱእ ወሲደዮ። ዝረኣኹዋ ጓል ስጉምታ ቆጺራ ኣብ ጎነይ መጺኣ ኮፍ በለት። ኣተኲርካ ምጥማት ኣይገደፍኩን። ዲያሪ፣ ዋላ ይጠምታ እምበር በተን ሰሪቐ የዕንተይ ኣሕሊፈን ዝረኣኹዋ ግን ንዓይና ዝኸበበ ግዜያዊ ማዳ ነይርዋ። ናይ ንብዓት ይመስለኒ ዓይና ከምኡ ኮይኑ። ገና እውን መንፈሳ ኣዝዩ ርቡሽ። ኣረገት። ክዛረባ እንታይ ብኣፈይ ሒዝኒ ኣይተረድኣንን። ትኣምንኒ እንዶ ትኾኒ ዲያሪ? ኣብ ክንዳ ኣነ ጭንቕ ኢለ፣ እቲ ንብዓትን ጭንቀትን ነዊሕ ዓመታት ልዕሊኣ ስለ ዝፈልጦ፣ ካብኣ ንላዕሊ ብጉዳያ ኣነ ተረቢሸ። ዝመጸት ትምጻእ ክላለያ ናብኣ ቅርብ ኢለ ሽመይ ነጊረያ። ሰላም ዛፍተይ፣ ሮዛ ይበሃል። ሚካል። በቃ፣ ካባይ ቀጸለትን ኣይጠመተትንን ከማን። ብቋንቋኣ ዝዛረብ ሰብ ግዲ ረኺባ፣ ብተስፋ ንብዓታ ንምዕጉርታ ሓሊፎም ኮረር ኢሎም ክወርዱ ተዓዘብክዎም። ካብ ዝነበረኒ ስንባደ መሊሰ ወሰኽኩ። እንታይ ኮንኪ ትነብዒ ኣለኺ? ንዕናይ እሞ ተስኢ። ሒዘያ ኣብ ከባቢና ዝነበረ ካፈ ወሲደ ካፑቺኖ ኣዘዝኩላ። ኮፍ ኢልና ዝተኣዘዘ ክሳብ ዝመጸና ዝኾነ ቃል ካብኣ ኣይሰማዕኩን። የተባባዕ እዩ ዝበልክዎ ሓይሊ ዝባ ቃላትን ምኽርታትን ለጊሰላ። ግዲ ፈኺሰያ ቃንዛ ውሽጣ በጨቕ ክተብለለይ ጀሚራ። ትኽ ኢላ ኣይተዛረበትንን። ደኒና ምስ ንብዓታ እንዳተቓለሰት ዛንታኣ ክተዘንትወለይ ከላ ከብደይ ክምጥልጥል ኢሉ። እቲ ዛንታ ፍርቁ ቅድሚ ገለ እዋን ካብታ መዓልቲ ኣብ ህይወተይ ዘጋጠመ ፍጻመ እዩ። ኣብ ውሽጠይ ዘሎ ቃንዛ ትቕስቅሶ ስለ ዝነበረት ንብዓተይ ደው ምባል ኣብዩኒ። በጃኺ ካብዚ ገዛ ኣውጺኺ ኣብ ሓደ ጽሙው ቦታ ውሰድኒ፣ መንፈሰይ ክረግእ ድማ በረኻ ምረጽለይ። እዚ ምርጫ ናታይ ነይሩ። ሒዘያ ናብቲ ዝበለትኒ በረኻ ከድና። ኣብ ትሕቲ ሓንቲ ዓባይ ገረብ መሪጽና ድማ ኮፍ ኢልና። ኣብ እንዳ ሻሂ ዝጀመረቶ ዛንታ ቀጸለትለይ። መን ሽመይ ኢልክኒ? ደጊማ ሓቲታትኒ። ኣይሰልቸወንን። ዲያሪ፣ ግድን ሽመይ ክደግማ ስለ ዝነበረኒ ነጊረያ። ምናልባት ንስኺ ምሳይ ስለ ዘይነበርኪ፣ ቃንዛኣ ክብደቱ ቀሊል ኮይኑ ክስምዓኪ ይኽእል እዩ። ወይ ከኣ ካብ ዝኸፍእ ዛንታ ዘለዎም ሰባት ኣየናይ ኮይኑ እንተበሉ ኣየኽፍኣሎምን እዩ። ሰብ ግን እታ ዘላቶ እያ ትሕምሞ። ኣብታ ዘላቶ ህይወት ኣቲኻ ኢኻ ንክብደቱ ክትመዝኖ ዘለካ። ኣብ ናታ ቃንዛ ኣትየ ክቕንዞ ጥራይ ዘይኮንኩስ፣ ነብሰይ እውን ኣብ ነብሳ ኣእትየ ክፍትና ግድን ኮይኑኒ። ንምፍታን ኣብ ነብሳ ዘእተኽዋ ነብሰይ ትንፋሳ ኣሕጺራ ምሒር ደንጊጻ። ዲያሪ፣ ሓንቲ ከይገደፍኩ ከምታ ዘዕለለትኒ ዛንታ ከዘንትወልኪ እየ። ሚካል እየ ዝበሃል፣ ጓል 19 ዓመት እየ። ናብዚ ዓዲ ካብ ዝመጽእ ሓደ ዓመት ገይረ ኣለኹ። ዛንታይ ኣብ ሱዳን እዩ ዝጅምር። ሜሮን ዝበሃል ዓርኪ ነይሩኒ። ካብ ንኣሽቱና ኣብ ቤት ትምህርቲ ብሓንሳብ ኢና ዓቢና። ርክብና ካብ ቤት ትምህርቲ እዩ ዝጅምር። ንሱ ንኢትዮጵያ ክወጽእ ከሎ፣ ኣነ ድማ ንሱዳን እየ ወጺአ። ኣብቲ ፈለማ ሱዳን ከም ዘለኹ ምስ ነገርክዎ፣ ቀጻሊ ከዕልለኒ ጀሚሩ። ኣነ እውን ከምኡ። ንራኸብ፣ ሰላም ንበሃል፣ ኩነታትና እውን ንተሓታተት። ሜሮን ካብ መዓልቲ ናብ መዓልቲ እንዳመቀረ ክኸደለይ ጀሚሩ። መሳጢ ዕላሉን ጥዑም ጠባይን ዘለዎ ወዲ እዩ። ጽምዋ ነይርኒ። ኣነ በይነይ ኣብ ገዛይ ዝቕመጥ። ምስ ሰብ እውን ብዙሕ ቀራቢት ኣይኮንኩን። ጽምዋ ክመልከኒ ጀሚሩ። ንግሆ ተሲኤ ናብ ሜሪ ይድውል። ክነዕልል ንውዕል። ተመሲሕና ኣብ ዕላል፣ ተደሪርና ኣብ ዕላል። በቃ፣ ንኽልቴና ስራሕ ዝበሃል ስለ ዘይብልና፣ ካብ ዓራት ከይተሳእና ውዒልና ዝሓደርናሉ ግዜ ዓዲ ትቑጸሮ። ከምዚ ኢሉ ህይወት እንዳመቀረ ምስ ከደ፣ ኣነ ንኣዲስ ኣበባ ክኸዶ እሞ፣ ካብኡ ህይወትና ክንሰርዕ፣ ናይ ካናዳ ፕሮሰስ እውን ስለ ዝነበሮ፣ ናይ ኣሳሊጡ ክወስደኒ። እዚ ኢና ተረዳዲእና። ሎሚ ዶ ጽባሕ ናብ ኣዲስ ኣበባ ክብገስ እንዳበልኩ፣ ስድራይ ሓድሽ ሓሳብ ኣምጺኦም። ብባሕሪ ክብገስ ከም ዘለኒ ነጊሮምኒ። ኣብዛ ግዜ ንሜሮን ኣይዘከርክዎን። ባዕለይ ወሲነ። ልዕሊኡ ንዓይ ድሌት ነይሩኒ። ኣብታ ዝወሰኽኩላ ሰዓት ግን ኩሉ ርክብና እንታይ ኮይነ ዘይዘከርክዎ ክሳብ ሕጂ እዩ ዝገርመኒ። ምናልባት ንሱ ዘኪረዮ ነይረ ተዝኸውን ርግጸኛ እየ ኩሉ ገዲፈ ናብ ሜሪ ምኸድኩ። ተበገሲ ምስ ተባሃልኩ ግን ኩሉ ነቲ ቅልውልው ዘብለኒ ስምዒት ደምሲሰ ምርጫይ ባሕሪ ኮይኑ። ሰሃራን ባሕርን ከም ሰበየ ምረቱ ተቋዲሰ ሕማቕን ጽቡቕን ጸይረን ረኺበን ናይ መወዳእታ ሕልመይ ዝመስለኒ ዝነበረ ኤውሮጳ ኣትዮ። ሜሮነይ ነዊሕ ግዜ ደሃዩ ኣጥፊኤ ክሻቐል ጸኒሑን። ልክዕ ኣብ 2 ወርሒ ሽወደን ከም ዝኣተኹ ደዊለ ነጊረዮ። ኣይተጻወሮን። ስምዒቱ ሕማቕ ከም ዝነበረ ከንብቦ ኣይተሸገርኩን። ኩሉ ጸይሩ ግን ዋላ ሓንቲ ይበለንን። እንኳዕ ሰላም ኣተኺ ኢሉ ቴሌፎን ዓጺዋ። ብቐራቢኡ ንዓርኩን ከም ዝሰማዕኹ ግን ብሕርቃንን ጭንቀትን መዓልታት ካብ ባራት ከይወጸ ከም ዝሰተየ፣ ኣብ መወዳእታ ድማ ደም ኣምሊሱ ተደርብዩ ሕክምና ከም ዝደቀሰ ፈሊጠ። ነዛ ነብሰይ ጽልእ ኣቢለያ። ኣነ እውን ከምኡ መዓልታት ኣይደቀስኩን። ባእሰይ ምስ ነብሰይ ኮይኑ። ካብታ ሰዓት ክረኽቦ ኣይከኣልኩን። ዳይ ዝህበኒ ዓርኪ እውን ጠፊኡኒ። ዓቕለይ ኣጻቢበ። 6 ወርሒ ሙሉእ ሕማቕ ኣሕሊፈዮ። በቃ፣ ሕነ ክፈዲ እዩ ጠሊመኒ ኢለ ወንጅለዮን ረጊመዮን። ኣብዚ እዋን ናቲ ዝበሃል ወዲ ተላለየ። ሓጎስ ክፈጥረለይ እውን ጀሚሩ። ናይ ውሽጠይ ጭንቀት ኣልዩ ህይወት ብኻልእ ማዝን ኣርእየኒ። ሜሮነይ ረሲዐ ሓድሽ ህይወት ምስ ናቲ ጀሚረ። ኣብ ፈለማ ሜሮነይ እንዳተመላለሰ የሸግረኒ ነይሩ። ድሓር ግን ሙሉእ ብሙሉእ ተቖጻጺርኒ። እመንኒ ሮዛ፣ ኣነ ብተንኮል ዝገበርኩ ኣይኮነን። ሜሮን ጠሊምኒ ኢለ ዝሓስብ ነይረ እምበር ኣነስ ጠለምኩ ኣይመስለኒ። ዲያሬ፣ ዕላል ሚካላ ገራሚ እዩ። ሓቂ ዘረባ ሕውስውስ ኢልኒ ነይሩ። ከም ዝመስለኒ ሜሮን ዳሃይ ስለ ዘጥፍኣላ ንሳ ምስ ካልእ ወዲ ወሲና። ብኡ ኣቢላ ዝጠለማ ይመሲልዋ። ቅድሚ ሰሙን ሓደ ዘሰንብድ ፍጻመ ርእየ። ኣብ ፌስቡክ፣ ኣብ ሊብያ ብጥሜትን ሕማምን ዘይምሱል መሲሉ ዘሎ ሓውና ሜሮን ዘሚካኤል ዓቕምና ንሓግዞ እትብል ጽሕፍቲ ኣብ ናተይ ፌስቡክ እየ ርእየያ። ናይ ሜሮን ሙሉእ ናይ ኣካላቱ ኣዕጽምቲ ዘርኢ ዘሰንብድ ስእሊ ተዓዘብኩ። ብኣውያት ንገዛይ ነቕኒቐያ። ነታ ጽሕፍቲ ኣብ ፌስቡክ ዘውጽኣ ጽሒፈሉ ነዊሕ ግዜ ዘይመለሰለይ ዓርኩ እዩ። ተቐዳዲመ ናብኡ ጽሒፈ። ክንደይ ኣሕሊሉኒ፣ ሽዑ ግን ቀልጢፉ ይመልስለይ። ዝኾነ ከማን ኣይተዛረበንን። ካብ ሜሮን ትብል ሓጻር ጽሕፍቲ ግን ሰዲዱለይ። ኣእዳወይ ፈጥፈጥ እንዳበለ እታ ዝመጸትኒ ጽሕፍቲ ኣንቢበያ። ዝኸበርኪ፣ ካብ ልበይ ዘፍቅረኪ፣ ናይ ዘለኣለም ኣብ ልበይ ዘንብረኪ ሚኪየይ፣ ሕጂ ኣፍቂረኪ ዝብሉ ቃላት ኣይኮንኩን ክጽሕፈልኪ። እቲ ሓደ ልቢ ከለና ብሓንሳብ ኣብ ረምታ ፍቕሪ ክንዛነ ዝገለጽክዎ ፍቕሪ ከይጎደለ ኣብ ቦትኡ ከም ዘሎ ግን ክትርድእለይ ይደሊ። ንካናዳ ሃብታማት ሓወቦታተይ ፕሮሰስ ይገብሩለይ ከም ዘለዉ፣ ፍርቂ እውን ከም ዝኸፈሉለይ፣ ክኸይድ ኣዋርሕ ከም ዝተረፈኒ። እዚ ኣዕሊለኪ ነይረ ምሽ? እስኺ ገዲፍክኒ ምስ ከድኪ፣ ካናዳ ከይደ ኣብ ዘይደልዮ፣ ኣብ ዘይኣምነሉ፣ እሞ ድማ ንስኺ ዘይብሉ ዓለም ካብ ክነብሮ፣ ዝረኸብክዮ ክረኽበኒ፣ ዝሰገርክዮ ክሰግሮ፣ ምድረ በዳ ሓሊፈ ኣብ ዘለኽያ ከተማ ክዓልብ እየ። ምናልባት ዕድለይ ኮይኑ ኣምላኽ ተዘይፈቒድዎ፣ እታ ጸላም መንገዲ ተዘይሰጊረያ ግን፣ ሓደራኺ፣ ኣብ ዓለም ከማይ ገይሩ ዘፍቅረኪ ኣዳም ከም ዘየለ ተረዲእክለይ ንበሪ። ኣይ፣ ዲያሬ፣ ብልበይ እየ ዝብለኪ። ክትነግረኒ ከላ ምሳይ ነቢዐ። ነብሰይ ከም ገለ ገይሩኒ። ምእንታኣ ክብል እዩ እዚ ኩሉ ሽግር ረኺቡ። ሕሰብዮ እሞ፣ ንህይወቱ ኣሕሊፉ ሂቡ፣ ውዱእ ዕድሉ ገዲፉ፣ ፍቕሪ ዝብል ኣዳም ክትረክብ ከቢድ ዶ ኣይኮነን? ሚካኤል ግን ነዚ ረኺባቶ። ስእሉ ምስ ረኣየት ክትሕግዞ ደልያ። ዓቕሚ ስኢና። ሚካል ንስድራኣ ነጊራቶም። ገንዘብ ምሕጋዝ ግን ኣብዮማ። ኣፍቂርዋ ዝነበረ ወዲ ነቲ ጉዳይ ኩሉ ነጊራ ናይ ሕልና ዕረፍቲ ክትረክብ ክትሕግዞ ከም ትደሊ፣ እሱ ገንዘብ ከለቅሓ እሞ ቀስ ኢላ ክትመልሰሉ ኣብ ብርኩ ወዲቓ ለሚናቶ። ገንዘብ እንዳሃለዎ ግን ኣይሃባን። ዲያሪየይ፣ ራይ በሊ፣ ኩሉ ግዜ ዝብለኪ እዚ እዩ። የፍቅረኪ እየ ዝብላ ነይሩ እምበር ፍቕሪ ብግብሪ ከርኢ ኣይከኣለን። ንሕና ሰባት ከኣ ከምኡ ኢና። የፍቅረኪ እየ ወይ የፍቅረካ እየ ቀሊል ኮይኑ እዩ ዝስምዓና። እቲ ናይ ብሓቂ ፍቕሪ ካብ ውሽጥና ክነርኢ ግን ዓቕሚ ዝበሃል የብልናን። ዘፍቀረ ሰብ ዘይኮነሉ ምዃኑ ግን ካብ ልቢ እዩ ዘሕዝነኒ። እስኪ ሓንሳብ ቴሌፎን ይቀበላ። ሃሎ፣ ሃሎ፣ መን ክብል? እውይ፣ እውይ፣ ኣነ ዲያሪ ሚካል እያ ደዊላትለይ ጸኒሓ። ሜሮን መይቱ። ክቡራት ሰማዕቲ፣ እዛ ክንከታተላ ዝጸናሕና ሓጻር ጽሕፍቲ ሓበን የዕብዮ ካብ ሽወደን ዝሰደደትልና ጽሕፍቲ እያ። ንሓበን የዕብዮ ካብ ልበይ ብሽመይ ብሽም ሰማዕትን ከመስግና ይፈቱ። ከምዚ ዓይነት ጽሑፋት ዘለኩም ሰባት ከቕርበልኩም ምስ ትደልዩ ናብ መደበይ ትሰድዎ። እቲ ጽሑፍ እንተ ደኣ ፈትዮ ብዘይ ቅልዓለም ከቕርቦ ምዃነይ ቃል ክኣቱ ይደሊ። ኣብ ዝመጽእ ብኻልእ የራኽበና። ጽባሕ ረቡዕ ሃይስኩል ናይ መወዳእታ ክፋል ሒዘልኩም ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና።